سلام ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ድሓንየ እግዚአብሔር ይመስገን። ንስኻትኩም እውን ኣብ ዘለኹምዎ ሰላም ክትኾኑ ትምኒተዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና ምኽሪ ተድልያ ዛንታ ናባኹም ሒዘያ ቀሪበ ኣለኹ። ነታ ዛንታ ብምስማዕ ሓሳብ ርእይቶኹም ኣብ ናይ ኮመንት መጽሐፍ ቦታ ግደፉላ። ናፍቲ ዛንታ ኸብለኩም ሰናይ ምክትታል። ንደቀይ ካሊእ ሰብኣይ ከምዘይ የምጸሎም ቃል ኣትየሉ እያ። ናይ ሎማዓንቲ በዓልቲ ታሪክኩም ነባርነተይ ኣብዚ ኣብ ኣዲስ ኣበባ እንትኾን ሎማዓንቲ ናብዚ ቻናል ዘምጸኒ ምኽንያት ፈተና ዝኾነኒ ቃል ናይ ቤተሰብ ኩነታት ሓድሽቲ ስምዒታት ዝተባሃሉ ሰለስተ ኩነታት እዮም። ናይ ማኪ ሚድያ ቤተሰብ ሓሳበይ ዳሚጽኩም ዝጠቕመኒ ሓሳብ ክትቡኒ ብትሕትና ይሓትት። ኣብ ሓዳረይ ውሽጢ ካብ 20 ዓመተይ ጀሚረ ን13 ዓመት ኣብ ሓዳረይ ጸኒሐያ። ካብ ሓዳረይ እውን 4 ቆልዑት ኣፍርየ። በዓል ገዛይ ብኸቢድ ናይ ሓንጎል ካንሰር ምኽንያት ኣብ ሃገር ውሽጥን ኣብ ወፃእን ለፊዕናሉ ጽዒርናሉ ክድሕነለይ ገነ ይከኣለን። ሕይወቱ ሓለፈ። ገና ኣብ 40 ዓመቱ እትለዋሕን ንዓይ ኩሉ ነገር ዝኾነለይ ዝነበረን በዓል ገዛይ ስኢነዮ። ንደቁ ዝነበሮ ፍቕሪ ንዓይ ዝነበሮ ክብሮት ብጣዕሚ ፍሉይ ነይሩ። ድሕርዚ 4 ደቀይ ንበይነይ ኮይነ ንምዕባይ ብጣዕሚ ኸቢዱኒ ኣይከኣልኩን። ብሓደ ወገን እትሓዘን እቲ ካልኣይ ድማ ደቀይ ኣብ ገና ዕድሚኦም ሓዘን ኣቦኦም ከይኣኽሎምስ ናይ ሕይወት ለውጢ ናይ ናብራና ምቕናስ ካሕስበኒ ጀመረ። ናይ ብሓቂ ከመደ ምዃነይ ኣመና ካሕስበኒ ጀመረ። ኣመና ተጨኒቐ። ጓል 12 ዓመት ጓል 9 ዓመት ናይ 7 ናይ 5 ዓመት ደቀይ ካሕዝኑኒ ጀመሩ። በዓል ገዛይ ሕይወቱ ካብ ዝሓልፍ 4 ዓመት ኮይኑዎ ኣሎ። በዓል ገዛይ ቅድሚ ሙማቱ ኣብ ዓዲ ጤልያን ኣብ ሕክምና እንተሎ ከምዚ ኢሉኒ ነይሩ። ትፈትውኒ እንዲኺ ኢሉ ሓተተኒ። እወ ንዘለዓለም እየ ዘፍቅረካ እንዳፈተኹኻ እውን እየ ዝነብር ብዝነበረና ናይ ሓዳር ግዘ ሕጉስቲ ዲኺ ነርኪ። እወ ብጣዕሚ ብቓላት ካብ ዝገልጸልካ ንላዕሊ ኣመና ሕጉስቲ እየ ነይረ ክብል መሊሰሉ። በቃ ንደቂ ክትብሊ መስዋዕት ክትኸፍለለኪ ንደቀይ ሰብኣይኖ ከይተምጽሎም ነዚ ድማ ቃል እተውለይ ክብል ጠየቐኒ። ካብ ልበይ ቃለይ ከም ዘኽብር ቃል ኣተይሉ። ግና ዋላ ከምኡ እንተኾነ ኣብ ተስፋ ምቑራጽ እንተለኹ ከም ዝድሕነለይ ይሓስብ እየ ነይረ። ክድሕን እዩ ኢለ ኣመና ተስፋ ነይሩኒ። ይኹን እምበር እቲ ዝሓሰብክዎ እንተይኮነ ሕይወቱ ሓለፈ። እቲ ናይ መወዳእታ ወደይ ስለብኡ ምንም ኣይፈልጥን። እቶም ካልኦት ግና ክሳብ ሕዚ እቲ ሓቂ ኣሚኖም ምቕባል ከቢድዎም እዩ። እቲ ኩሉ ዝገብረሎም ዝነበረ ነገራት ኣነ ንበይነይ ኮይነ ከመይ ገይረ ኸማልአሎም ኣመና ኸቢዱኒ ኣይከኣልኩን። ንሱ እንተሎ ኣመና ይሕንቅቖምን ብጣዕሚ የኽብሮምን እዩ ነይሩ። ኣነ ግን በይን ዓቕመይ ቀስ ብቐስ ብናይ ግዘ ምንዋሕ ኣነ እቲ ሓቂ ኣሚነ ተጸናኒዐ። ደቀይ ግና ናይ ቦኦም ሓዘን ምርሳዕ ከቢድዎም ሕዝውን ብሓዘን ይሳቀየለዉ። እዚ ኩነታት ውሽጢ እንተለዉ ሓደ ሰብ ናብ ሕይወተይ መጸ። ሓዘነይ ተኻፈለኒ። ኣመና ሓዘነለይ። ጽቡቕ ሓሳብነቱ ኣርአየኒ። ቀስ ብቐስ እውን ምርድዳእና ምቅርራብና እንዳጠንከረ ኸደ። ብደጌና ሓድሽቲ ርክባት ጀሚርና። ብደጌና ማንም ተይፈለጠ ብዙሕ ነገራት ፈጺምና ኢና። ኣመና ፈተዮ ዋላ ንሱ እውን እንተኾነ ከምኡ ንሱ እውን ፈቲኒ
إذا حدش تفعلت قوة سب نبكالي التاريخ أتوا إذا سب نفقر حتى أقرب اللي مسخ نبر تمني ندق خدمة كم دق أي رئة مسخ نبر كتمرعوني مو بحدا نمبر إلو حتى تاني إزخ قبرقن أي كإلن كمرعو على تزدلي أي كإلن ننايدق أي بؤم قال أتيلو يا نموت بعل جزاي قال الشي قال خناني إلى يويا قلبتيون كبات أبعتي كم زيوتس نموت بعل جزاي قال أتيا قلبتيوتون نسوقنا أتنا حز السب تسفان تيق ورز زبلت نابايك أريبو حتو أقدسلا وشتي انت الدامت انت اللغو مسؤوني منبر دليت زلاني مثلا اللو نايزا حدش ساب كناتات فقر خم بحدش نقحزاني لبي زسعارة يمثل نلبي أما انت من قدي تتقوى بلايو انت خمس قبر أي فلتن كناد ما نبع القزاي نبر قال آتيلون ديا كمي جيري يتألم قال دير السعيو ندك أي كالي سوعي مزي بسوعي الدو كم زي عبيم قال يخونني إلى انديا ماليسو دما دك أي نزنقر أي كقبلوون نيبو أم حزن كان يرسعوون اتسوعي كاباي زحاشت أمي دلي كونن ناباي مزيزالو اتسوعي أمنا حفتامن أمنا مؤرقن فلوت انسوعيو أما انت من قدي نزلخو نعي انتاي تمخروني نزحد سبعي حق زربا فتيايا قنا نتق عليك بل كساب حزي كوسن كبيدوني دق ايوان انتخونو نزي سبعي زقبلو اي مسلنن نايماكي ميديا تخطاتلتي بجاهم حساب رئيتوهم أكافلوني سلام نايماكي ميديا تخطاتلتي نلومي حيزالكم قريبا زنباركم مدب نزي مسل نيرو كابز زانتا كابز مدب تماحيركم الوقت خونو تمنيتايو أمو نايماكي ميديا تخطاتلتي إذا بعلتو أنا حساب رئيتوكم قدفو لي بجاهم أما خروني سلت تبلزلا حساب رئيتوكم أبناي كومنت مصحف بوتا حسابكم قدفو لا نس channel حدشتي نسخونكم سابسكرايب بمقر نتا ناي دول ملكت بمنكع ناي channelنا تخطاتلتي كتخونن اللابو نس channel نبارات نزنباركم دما كاب لبن دامسكنكو حزون متببعكم أي فليني كبلكم يفتو أمو بقصالي بخالي سانتا كساب نراخب لايك شير سابسكرايب